ቀሪበ ዘለኹ ኣብዚ ዮጎርት ርጎ ኣለኒ፣ ፕሌን ዮጎርት ማለት እዩ። ዋላ ሓንቲ ካልእ ማለት ዘይብሉ እዚ ፕሌን ዮጎርት ቀሪበ ኣለኹ። እዚ ከዓ ተርመሪክ ናይ ሳምስ ክለብ፣ እዚ ህሩድ ማለት እዩ። ዋላ ሓንቲ ካልእ ማለት ዘይብሉ ኦርጋኒክ እየ ዝጥቀም ንገፀይ ክጥቀም ከለኹ ማለት እዩ። እዚ ኣነ ካብ ሳምስ ክለብ ዝገዝኦ ማለት እዩ። እዚ መዓር ከማን ናይ ሳምስ ክለብ እዩ። እዚ ኦርጋኒክ ራው ሃኒ ድብል እዚ እየ ዝጥቀም። ለሚን ከዓ ንእሽተይ ቀሪበ ኣለኹ። ለሚን ንዓይ ዋላ ሓንቲ ይገብርንን እዩ። ፅቡቅ ቫይታሚን ሲ ኣለዎ፣ ዋላ ንገፅካ ኤ ድብል። ገሊኡ ሰብ ግን ኢሪቴት ዝገብሮ ኣሎ ገፁ። ንዓይ ግን ዋላ ሓንቲ ይገብረንን እዩ። ሶ ለሚን ከዓ ገብር እየ ማለት እዩ ክገብር ከለኹ። ርግኦ ኣለኒ ኣብዚ፣ ኣብዚ ከዓ ህሩድ ኣለኒ፣ መዓር ኣለኒ፣ ኣብዚ ከዓ ለሚን ኣለኒ ማለት እዩ። እዚኣ ከዓ ስቲመር ኣላትኒ፣ ፌስ ስቲመር። ያ ናይ ቀደም ካብ ኣማዞን ዝገዛእኽዋ፣ ብግዜ ኮቪድ ከሎ ዝገዛእኽዋ እያ። ማይ በዚኣ መሊእ እያ ኣለኹ። እዚኣ ኣብ ኣማዞን ኣለክን፣ ዝኾነ ዓይነት ክትጥቀማ ትኽእላ ኢኽን። ድሕር ከም ዘይብልክን ከዓኒ ማይ ውዒ ጌርና ኣብ ድስቲ ክስታይ ክንገብር ንኽእል ኢና፣ ንሃፋ ማለት እዩ። እዚኣ ናይ ኣላትኒ ቅድም ዝገዛእኽዋ ማለት እዩ። ብዙሕ ግዜ ጥቀመላ ነይረ ሽዑ ኣብቲ ግዜ ኮቪድ ማለት እዩ። እዚኣ ኣላትኒ ማለት እዩ። እዚአን ቀሪበ ኣለኹ። ሕጂ እዚኣ መሕወሲት ኣላትኒ፣ ኣብኣ ሓዊሰ ክስታይ ገብሮ እየ ማለት እዩ። ክልከ እየ። ሓንቲ ማንካ ገብር ኣለኹ። ህሩድ ከዓ እዚ ዓቢ ማንካ ኣፀቢቐ ከይመላእኹ ማለት እዩ። መዓር ከዓ ሓደ ዓቢ ማንካ ማለት እዩ። በዚኣ ማንካ ዓባይ። ሕጂ ከዓ ለሚነይ ክፀምቆ እየ፣ ብኢደይ ገይረ ክፀምቆ እየ። ከምዚ ገይረ ፅቡቅ ገይረ ሓዊሰ ኣለኹ። ኣፀቢቐ ሕብር ኣቢለ እየ ማለት እዩ። ሕጂ ሬዲ ኮይኑ ኣሎ ማለት እዩ። ሕጂ መጀመርያ እዚ ሃፋይ ክገብር እየ ገፀይ ማለት እዩ። እዚ ክስታይ ትሞቐለይ ኣላ። ሕጂ ሃፋ ክገብረሉ እየ ገፀይ ማለት እዩ። ቅድሚ እቲ ህሩድ ምግባር እየ። እዚኣ ፅብቕቲ እያ፣ ንኩሉ ግዜ ከዓ ስለ ትጠቅም 3 ዓመት ገይራ ኣላ ማለት እዩ። ብግዜ ኮቪድ ከሎ ዝገዛእኽዋ፣ ግን ከምዚ ክስታይ ክስምዓካ ከሎ ገፅካ በቃ ከምዚ ገይረ ቴክ ኬር ይገብር ማለት እዩ። ከምዚ እንድሕር ቢዚ ቀኒኻ ወይ ደኺምካ ወይ ዝኾነ ነገር እንድሕር ኣለካ፣ ግን ሕጂ እንድሕር ዝኾነ ወይ መርዓ ወይ ገለ ኣሎ፣ ዋላ ዝኾነ በርዝደይ ናይ ደቀይ እንድሕር ኣሎ፣ ሽዑ ንሽዑ ይኮንኩን ዝገብሮ፣ ቅድሚኡ ክልተ መዓልቲ ገለ ማለት እዩ። ደሓር ኣብ ሳልሳይ መዓልቲ ገለ ገፅካ ፅቡቅ ይኸውን ማለት እዩ። ሎም መዓልቲ እንድሕር ዝኾነ ነገር ኣለኒ፣ ሎም መዓልቲ ይኮንኩን ዝገብሮ፣ ቅድሚ ክልተ መዓልቲ ሰለስተ መዓልቲ ምስ ገበርክዎ፣ ደሓር ኣፀቢቑ ሰርሓልካ ማለት እዩ፣ ገፅካ ፅቡቅ ይኸውን። ካልኣይ ከዓኒ እቲ ህሩድ ምስ ሓወስክዎ ከዓኒ ኣብዚ ሓቢለ ድሕውሶ፣ ደሓር ኤቭሪ ኣዘር ደይ ይገብሮ ማለት እዩ። መዓልቲ መዓልቲ ዘይኮነስ ኣብ ፍሪጅ ገይረ ኣብ ሰሙን ሓንቲ መዓልቲ እንዳፀቐጥኩ ገለ መለ ገብሮ ማለት እዩ፣ እስካዕ ድውድኦ። ኣብ ብጣዕሚ ፅብቕቲ እያ እዚኣ ሃፋ። ድሕር ገዚእኽን ኣብ ኣማዞን ፌስ ስቲመር ኢልክን ትረኽባ ኢኽን ማለት እዩ። ወላ በዓል ማርሻል ገለ ሓደ ሓደ ግዜ ትረክብ ኢኻ። እዚኣ ናይ ብሓቂ ፅብቕቲ እያ። ሓደ 15 ደቂቕ ገለ ክገብራ እያ፣ እታ ማይ ስጋብ ትውድእ ማለት እዩ። እቲ ዝገበርክዎ ማይ እሱ ስጋብ ድውድእ ገፀይ ሃፋ ክገብሮ እየ ከምዚ ገይረ ማለት እዩ። ግን ናይ ግድና ኣይኮነን፣ እዚ እንድሕር ዘይብልና ከዓኒ ማይ ኣብ ድስቲ ጌርና ኣፍሊሕና ክስታይ ክንገብር ንኽእል ኢና ማለት እዩ። ሕጂ ስጋዕ ትውዳእ ኣነ ክውዳእ እየ። ጨጉረይ ከዓ ዘይቲ ተለኺ ኣለኹ። ዘይቲ እቲ ድሓዋወስክዎ እሱ ብጣዕሚ ፅቡቅ እዩ። እንድሕር ርኢኽንኦ እቲ ቪድዮ ቅድሚ ሕጂ ድገበርክዎ ማለት እዩ። እቲ ኩሉ ናቹራል ኦይል ሓዊሰ ዝተጠቀምኩሉ ዝጥቀመሉ ንጨጉረይ ከምዚ ዕረፍተይ ክኸውን ከሎ ሕጂ ክልከ ፀኒሐ ኩሉ ፅቡቅ ገይረ ጨጉረይ ክስታይ ገብሮ ማለት እዩ። መዓት ዘይቲ እየ ድልከ፣ መዓት እየ ድፈቱ። ሕጂ ጨጉረይ ስለ ድሕፀቦ ሎማዓንቲ ከዓ ኣፀቢቐ ብዙሕ ገይረ ኣለኹ ማለት እዩ። ሕጂ ኣኽለኒ እዚ ማለት እዩ። ደሓር ህሩድ ምስ ገበርኩ ከዓ ከምኡ ክገብረሉ እየ። እቲ ህሩድ ገይረ ምስ ነቐፀ ከዓ መሊሰ ሃፋ ክጥቀም ስለ ዝኾንኩ እዚኣ ከዓ ተወዲኣ ኣላ። 15 ደቂቕ ገይረ በቃ ወዲአ ኣለኹ ማለት እዩ። ኩሉ ፅቡቅ ገይረ ወላ ክሳደይ ገለ ክስታይ ገይረ እየ ማለት እዩ። ሕጂ ህሩደይ ክልከ እየ፣ ብኢደይ እየ ክልከ። እቲ ብራሽ ናይቲ ክስታይ የብለይን፣ እቲ ናይ ሜክኣበይ ብራሽ ከዓ ክገብሮ ስለ ዘይደለኹ ኣቑሑት ምስ ሓፀብኩ ከይዱ ኢደይ፣ ሶ በዚ ገይረ ክልከ እየ ማለት እዩ። ብኢደይ ገይረ ክልከ እየ። ፅቡቅ ገይረ ገፀይን ክሳደይን ክለኸ እየ ማለት እዩ። ብኸመይ እየ እዚ ክፍት ዝበለ እዚ ናይ ላዕሊ ገይረ ዘለኹ። እቲ ዓይንና ኣይገብረሉን እየ፣ ብትሕቲ ዓይነይ። ኣብ ካልእ ግን ኩሉ ገፀይን ኣፍንጫይን ገለ ክገብረሉ እየ ማለት እዩ። እቲ ርጉኦ ኣብ ፍሪጅ ስለ ዝነበረ ዋላ እቲ ለሚን በቃ ፅቡቅ ስምዓካ ዝውሕል ማለት እዩ። ብፍላይ እንድሕር ሕጂ እንድሕር ዝተሪፍኒ ሕጂ ካብዚ ኣብ ፍሪጅ ገይረዮ ሓዲረ ቀንየ ድሕሪ ፅባሕ ገለ እንድሕር ተጠቂመሉ ከዓ ደስ ይብለካ መሊሱ ማለት እዩ። ዝሑል ኣብ ፍሪጅ ኣውፅእ ኣቢልካ ክትገብሮ ከለኻ ኩሉ እዚ ናቹራል ነገር ፅቡቅ። እዚ ግዜ ኮቪድ ኣብዚ ገዛ ከሎ ሰርሕ ነይረ። ኣብ ግዜ ኮቪድ ግን ዕረፍቲ ከዓ ነይሩ፣ ቆልዑት ከዓ ኣብ ገዛ ስለ ዝነበረ ብዙሕ ግዜ ከም ዝጥቀም ነይረ ማለት እዩ። ነዚ ማዳ ገለመለ ደለክን ከማን ካብ ካልእ ማልእ ምግባር እዚ ናቹራል ነገር ጌርካ ፅቡቅ ሳንስክሪን ከዓ ናይ ብሓቂ ፅቡቅ ሳንስክሪን እንድሕር ትገብራ ኮንክን ወላ ሓንቲ ፀሊም መሊም ንዓይ ገፀይ ቀደም ፅቡቅ ኣይነበረን። ብዙሕ ነገር ወፃለ ነይሩ። ፀሊም ዞም ናይ ፀሓይ ክስታይ ነይሩኒ። ግን በቃ ሳንስክሪን ከምቲ ብቐዳማይ ዝበልኩኽን ኩሉ ግዜ ሳንስክሪን ዝገብር ንግሆ ከማን ከም ዝበልኩኽን ንግሆ ዋላ ፀሓይ ደየላ ከላ ሕጂ ዊንተር፣ ሕጂ ናሃ ዊንተር ወፂና ግን ኩሉ ግዜ እየ ዝገብር ማለት እዩ ክወፅእ ከለኹ። ሕጂ ንሳመር ከዓ ትደርኣኹ ኒውትሮጂና SPF 60 ፅቡቅ እሱ። ሕጂ እንደገና ከዓ ቆቢዕ ገለ ከዓ ክንወፅእ ከለና ብፍላይ ዋክ ክንገብር ከለና ከዓኒ ቆቢዕ ገለ ተጌርና ከዓ ፅቡቅ። ኩሉ ክሳደይን ገለን ነድሕፀቦ ምስ ጨጉረይ ኣፅሪየ ክስታይ ስለ ዝገብሮ ክሳደይ ከዓ ፅቡቅ። ኣብ ሳተይ ፀሊም ወፂነ ነይሩ ድሕሪ ምስ ወለድኩ ገለ ኣብዚ ክሳደይ ማለት እዩ። ሕጂ ዳርጋ ከይዱ እዩ። እንደገና ከዓ ስክራብ ስለ ዝገብሮ ከዓ ፅቡቅ ማለት እዩ። እዚኣ ገይረ ዋላ ጨጉረይ እንድሕር ስታይ ኮይኑ ስለ ድሓፅቦ ግን ስካርፍ ገይረ ኣለኹ። ክሳድናን ገፅናን በበይኑ ከይከውን ዋላ ክሳደይ ይገብረሉ ኣለኹ ማለት እዩ። ከምዚ ኢለ ሕጂ ሓደ ፍርቂ ሰዓት ገለ ክፀንሕ ስጋዕ ድነቕፀለይ ማለት እዩ። ዋላ ነቒፁ ከሎ ግን ኣትሊስት ፍርቂ ሰዓት ክገብሮ ኣለኒ። ገይረሉ እየ። ሃይ፣ ከመይ ሓዲርክን? ንፅባሒት እየ ተመሊሰክን ዘለኹ። ትማሊ ተሓፂበ እየ ማለት እዩ። ጨጉረይ ገለ ተሓፂበ። ጨጉረይ ብጣዕሚ ብዙሕ ዘይቲ ገይረሉ ነይረ። ገፀይ ከዓ ተሓፂበ። ከምቲ ዝበልኩኽን ንፅባሒቱ ገፅካ ፅቡቅ ክኸውን ማለት እዩ። ንህለ ገፀይ ብጣዕሚ ፅቡቅ ኮይኑ ግለው ገይሩ ማለት እዩ። ደሓር ኢዚ ማለት እዩ። ወላ ሞይስቸራይዘር ተጌርካሉ ፅቡቅ ክኸውን፣ ወላ ሜክኣፕ ተጌርካ ከዓ ሜክኣፕካ ካብ መጠን ንላዕሊ ፅቡቅ ክኸውን ማለት እዩ። ኩሉ ናቹራል ነገር ስለ ዝኾነ ብጣዕሚ ፅቡቅ እዩ። ለሚን እንድሕር ደይ ሰማማዓክን ኮይኑ ቀጭቀጭ ዘብለክ እንድሕር ኮይኑ ኣይትግበራ። ኣነ ለሚን ወላ ሓንቲ ኣይገብረንን እዩ። ኩሉ ግዜ ክጥቀም ከለኹ ለሚን ገይረ እየ ዝጥቀም። ከምቲ ዝበልኩኽን ከዓ ኣብ ፍሪጅ ይገብሮ። በቃ ሰለስተ መዓልቲ ገለ ልከ ብሰሙን ማለት እዩ። ሰሙን እየ ደፅንሖ፣ ካብኡ ንላዕሊ ኣየፅንሖን እየ። ሰለስተ መዓልቲ ገለ እንዳፀቐጥኩ ሓደ መዓልቲ ልከዮ፣ ደሓር ገፅካ ብጣዕሚ ፅቡቅ ክኸውን ማለት እዩ። ቅድም ኩሉ ግዜ ዝገብር ነይረ። ደሓር ሕጂ ግን ኣብ ክልተ ወርሒ፣ ኣብ ወርሒ ገብር ማለት እዩ። ከምዚ ድኽምክም ገለ ክብለካ ከሎ፣ ክስልችወካ ከሎ፣ ድኽም እንድሕር ኢልካ እቲ ገፅካ ክስታይ እንድሕር ኮይኑ ማለት እዩ። ማይ ከዓ ካብ መጠን ንላዕሊ እየ ማይ ዝሰቲ፣ ገፀይ ከዓ ካብ መጠን ንላዕሊ እየ ቴክ ኬር ዝገብሮ ማለት እዩ። ከምቲ ዝበልኩኽን ወላ ኣብ ግዜ ዊንተር እየ ሳንስክሪን ዝገብር። ሳንስክሪን ብጣዕሚ ፅቡቅ እዩ ማለት እዩ። እንድሕር ዝኾነ ማዳ ገለ መለለክን ካልእ ንቆርበትክን ዝሃሲ ነገር ደይኮነስኒ ናቹራል ነገር ማይ እንዳሰተና ሳንስክሪን እንዳገበርና ፅቡቅ ሞይስቸራይዘር ከምዚ ናቹራል ነገር ከዓኒ ክስታይ እንዳገበርና ማለት እዩ። ገፅና ቴክ ኬር ንገብሮ ማለት እዩ። እዚ ብጣዕሚ ፅቡቅ እዩ ኩሉ እንደገና ኣብ ገዛና ዘሎ ማለት እዩ። ከምኡ ከዓ ክንወፅእ ከለና ዋክ ከዓኒ በቃ ኩሉ ግዜ እንድሕር ኣብ ፀሓይ ዋክ ንገብር ኮይና ከዓኒ ቆቢዕ ገለ ክንገብር ከዓ ኣገዳሲ እዩ ማለት እዩ። ሳንስክሪን ከዓ ከምቲ ዝበልኩኽን ወላ ንግሆ ተሲእኻ ወላ ብጣዕሚ ቁሪ ከሎ ናይ ግድን ኣይኮነን ኣብ ግዜ ጸሓይ ጥራሕ ድግበር፣ ኣብ ግዜ ዊንተር ከምቲ ድበልኩኽን ማለት እዩ። ከምኡ ጌርክን ገጽክን ቴክ ኬር ክትገብርኦ ተስፋ ገብር። ብጣዕሚ እየ ዝፈትወክን። ሳብስክራይብ ግበራ ፕሊስ። እንድሕር ሸር ጌርክንኦ ከዓ ንኻልእ ሰብ ከዓ ጠቅም ማለት እዩ። ብጣዕሚ እየ ዝፈትወክን። እዚኣ ኢንጆይ ጌርክንኣ ክትኮና ተስፋ ገብር። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።